ሰላም ቅዱሳን፣ ከመይ ኢልኩም ቀኒኹም? ደሓን ክትብሉ ተስፋ ገብር። እምበኣር፣ ከምቲ ብኣምሆይ ኣቐድም ኣቢልና ዝጀመርናዮ ክልተ ክፋል ርኢና ነርና፣ ብዛዕባ ንቓል እግዚኣብሔር ብቕንዕና ምምቃል ኣብ ዝብል ሓሳባት ኣርእስቲ ክልተ ክፋል ርኢና ነርና። ኣብታ ቀዳመይትን ኣብታ ካልኣይትን ካቨር ዝገበርናዮም ናይ ኣይሁድን ኣህዛብን ማሕበር ኣምላኽን ዝብል ፍልልያት ርኢና ነርና። ኣብዞም ሰለስተ ፍልልያት ክንሪኦም ከለና ኩሉ ሻዕ ናይ ተስፋ ፍልልይ ከም ዘሎ፣ ብፍላይ ከዓ ኣብ ኣይሁድን ኣብ ማሕበር ኣምላኽን፣ ከምኡ ከዓ ናይ ሕጋጋት ፍልልያት ከም ዘሎ፣ ከምኡ ከዓ ናይ ኪዳን ፍልልይ ከም ዘለዎም ኣብ ዝሓለፈ ክልተ ክሊፕ ርኢናየን ነርና። ሎሚ እንሪኦ ድማ እግዚኣብሔር ዝተመስገነ ይኹን፣ ናይ ኣምልኾ ፍልልይ ከም ዘለዎም፣ ከምኡ ከዓ ናይ መዓልቦ ፍልልይ ከም ዘለዎም ኢና ክንርኢ። ኣብ ዝሓለፈ መበቆሎም፣ ፃውዒቶም፣ ተስፈኦም፣ ሕጋጋቶም፣ ኪዳናቶም ኣብዞም ክልተ ጉጅለታት እዚኣተን ማሕበር ኣምላኽን ማሕበር ኣይሁድን ወይ ድማ ኣይሁድን ማሕበር ኣምላኽን ተባሂሎም ዝምቀሉ ኣብ መንጎኦም ዘሎ ጋግን ፍልልያትን ጽቡቅ ጌርና ርኢናያ ነርና። ስለዚ ሕጂ ድማ፣ ኣምልኾ ናይ ኣይሁድ ወይ ኣይሁድ ከምልኽዎ ዝተዋህቦን ኣምልኾ፣ መልክዕ ናይ ኣምልኾኦምን መልክዕ ናይ ኣምልኾ ናይ ማሕበር ኣምላኽን በበይኒ እዩ። ስለዚ ከምቲ ናይ ኣይሁድ ማሕበር ኣምላኽ ከተምልኽ ኣየድልያን እዩ። ልክዕ ከምቲ ናይ ኣይሁድ ሕጋጋት ዘይብልና፣ ከምቲ ንኣይሁድ ዝተዋህበ ኪዳን እውን ዘይብልና፣ ከምኡ እውን ንኣይሁድ ዝተዋህበ ተስፋ ዘይብልና፣ ከምኡ ከዓ ከምቲ ናይ ኣይሁድ ዓይነት ኣምልኾ ኣይኮነን ዘለና። ማሕበር ኣምላኽ ብርእሳ ዝተፈልየት ንዓኣ ዝተባህለ ዝተዋህበ መልክዕ ናይ ኣምልኾ ኣለዋ። እግዚኣብሔር ዝተመስገነ ይኹን። እምበኣር ሎም መዓንቲ ነዚአን ክልተ ፍልልያት ክንሪኦ እሞ፣ በዚአን ክልተ ፍልልያት እዚኣተን ድማ ሕፅር ዝበለ ናይ 20 ደቂቕ መልእኽቲ ከመሓላልፈልኩም ደስ ይብለኒ። እግዚኣብሔር ዝተመስገነ ይኹን። ቅድም፣ ብናይ እስራኤል ክሪኦ ደስ ይብለኒ። እግዚኣብሔር ዝተመስገነ ይኹን። ኣብ እስራኤል ኣብ ውሱን ዝኾነ ቦታ እግዚኣብሔር ከምልኹሉ ዘለዎም ቦታ ሂብዎም እዩ። ሓንቲ ውስንቲ ቦታ ኣብኣ ከይዶም ከምልኹ፣ ብዘይ ኣብኣ ኸ ኣብ ካልእ ኮይኖም ከምልኹ ከም ዘይክእሉ መጽሓፍ ቅዱስ ብንጹር ሪከርድ ገይርዎ ኣሎ። እግዚኣብሔር ዝተመስገነ ይኹን። ኣብ ዘለዋውያን 17:8 ክዛረብ ከሎ ድማ ዝኾነ ሰብ ካብ ቤት እስራኤል ወይስ ካብቶም ኣብ መንጎኦም ዝነብሩ ጓኖት ዝሓርር መስዋዕቲ ወይ ዝሕረድ መስዋዕቲ እንተ ኣቕረበ፣ ንእግዚኣብሔር ክስውኦ ኸዓ ናብ ኣፍ ድንኳን ምርኻብ እንተ ዘየምጽኦ፣ እቲ ሰብ እቲ ካብ ህዝቡ ክምንቆስ እዩ በሎም ይብለና። እምበኣር እዚ ወዲ እስራኤል፣ እዚ ናይ እስራኤል ዘርኢ ዘለዎ ሰብ፣ እዚ ንኣምላኽ የምልኽ፣ ንኣምላኽ ኣብርሃም፣ ይስሐቅ፣ ያዕቆብ የምልኽ እየ ዝብል ከምልኽ እንድሕር ኮይኑ፣ ኣብታ ኣፍ ምርኻብ ድንኳን ወይ ድማ ኣብታ ኣፍ ቤት መቕደስ ኮይኑ እዩ ከምልኽ ዘለዎ። ኣብኡ እዩ ኮይኑ መስዋዕትታቱ ክስውእ ዘለዎ። ኣብኡ እዩ ኮይኑ ዝሓርር መስዋዕቲ ክስውእ ዘለዎ እምበር ኣብ ዝኾነ ቦታ ኮይኑ ንእግዚኣብሔር ከምልኸሉ ዝኽእል መንገዲ የብሉን። That's why ሕጂ ኣብ እስራኤል ብዛዕባ እታ ሰሎሞን ሃኒፅዋ ዝነበረት ቤት መቕደስ ወይ ድማ ቤት መቕደስ ሰሎሞን ክሳዕ ሕጂ ክርክር ዘለዎ። ንኻልኦት ሃይማኖታት ኣብ ድላዮም ኮይኖም ንኣምላኽ ከምልኹሉ ከም ዝኽእሉ ይዛረቡ እስራኤላውያን። ንሶም ግን ብጀካ ኣብታ ቦታ እቲኣ ኣብ ካልእ ኮይኖም ክጽልዩ ኣይክእሉን እዮም። ብጀካ ናብታ ቦታ እቲኣ ናብ ካልእ ኮይኖም ክጽልዩ ኣይክእሉን እዮም። ብጀካ ኣብታ ቦታ እቲኣ ኮይኖም መስዋዕቲ ከቕርቡ ኣይክእሉን እዮም። ንኣምላኽ ከምልኹ እንተኮይኖም ኣብታ ቦታ እቲኣ ኮይኖም እዮም ከምልኹ ዝኽእሉ። ኣብ ማሕበር እንተመጺና ግን ካብኡ ዝተፈልየ እዩ እግዚኣብሔር። እቲ ፍልልዩ ኸዓ ኣዝዩ ዓቢ ፍልልይ እዩ ዘለዎ። ንሱ ኸዓ ከምዚ ይብለና። ኣብ ማቴዎስ 18:20፣ "ኣብ ምድሪ ዝኣሰርኩምዎ ኩሉ ኣብ ሰማያት እሱር ክኸውን እዩ" ይብሎም። "ኣብ ምድሪ ዝፈታሕኩምዎ ኩሉ ድማ ኣብ ሰማያት ፍቱሕ ክኸውን እዩ። ብሓቂ ብሓቂ እብለኩም፣ ኣብ ብዘላ ምድሪ ማለት እዩ። ኣብ ምድሪ ኣብ ዝተፈለየት ቦታ ዘይኮነት፣ ኣብ ሓንቲ ሎኬሽን ዘይኮነ፣ ኣብ ዝኾነ ይኹን ገጽ ናይ ምድሪ ኣብኡ ኾንካ ምስ እግዚኣብሔር ክትራኸብ፣ ኣብኡ ኾንካ ኪዳንካ ክትኣስር፣ ኣብኡ ኾንካ ኪዳንካ፣ ኣብኡ ኾንካ ክትገብሮ ዘለካ ነገር ኩሉ ክትገብር፣ ኩሉ ኣምልኾኻ ድማ ቅቡል ክኸውን ምዃኑ እዩ ኣብ ማሕበር ኣምላኽ ተገሊጹ ዘሎ። ከምኡ እውን ትሕቲ ኢሉ እንታይ ይብል? "ክልተ ወይ ሰለስተ ኮይኖም ብስመይ ኣብ ዝእከብሉ ኣነ ኣብኡ ኣብ ማእከሎም እየ" ይብል። ኣብ ዝኾነ ይኹን ቦታ ይኹኑ፣ ከምቲ ናይ እስራኤላውያን ሕጋጋት ዘለዎ፣ ኣብ መንጎ እቶም ሰባትን ኣብ መንጎ ኣምላኽን ካልእ ካህን ዝቕመጠሉ ወይ ዝኾነ ይኹን ካልእ ስርዓታት ዝቕመጠሉ ወይ ፍሉይ ቦታ ዝቕመጠሉ ዘይኮነ፣ ክልተ ወይ ሰለስተ ኮይኖም ብስመይ ኣብ ዝተኣከብሉ ኣነ ኣብ ማእከሎም እየ። ካብዚ ዝዓቢ ፕሪቪሌጅ የለን። እዚ ንማሕበር ዝተዋህበ ፕሪቪሌጅ እዩ። እሞ ክልተ ካባታቶም ኣብ ምድሪ ብዝብልዎ ነገር ኩሉ እንተተሰማምዑ፣ ካብቲ ኣብ ሰማይ ዘሎ ኣቦይ ክወሃቦም እዩ ኢለ ከም ብሓድሽ እብለኩም ኣለኹ። ናይ ማሕበር መልክዕ ከትሕዞ ከሎ ክልተ ወይ ሰለስተ ክእከቡ ይኽእሉ እዮም። ካብቶም ሰለስተ ድማ ክልተ እንድሕር ደኣ ብዝብልዎ፣ ሰለስቲኦም ከይሰማምዑ ይኽእሉ እዮም። ክልተ ብዝብልዎ እንድሕር ደኣ ተሰማሚዖም ድማ፣ ኣብ ሰማያት ዘሎ ኣቦይ ክወሃበኩም እዩ ኢለ ከም ብሓድሽ፣ ሕጂ እዚ ከም ብሓድሽ እብለኩም ኣለኹ። ከም ዝወሃበኩም ከም ብሓድሽ እብለኩም ኣለኹ ኢሉ የረጋግጸልና። እግዚኣብሔር ዝተመስገነ ይኹን። እምበኣር እዚአን ፍልልያት እዚኣቶም ረኣዩ። ንሳቶም ኣብ ሓንቲ ውስንቲ ዝኾነት ቦታ፣ እዛ ማሕበር ኣምላኽ ግን ኣብ ዝኾነ ቦታ ካብ ክልተ ወይ ሰለስተ ንላዕሊ ኮይኖም ከምልኹ፣ ኣብኡ ኮይኖም ድማ ንእግዚኣብሔር ክብልዎ ዝደለዩ ክብልዎ፣ እግዚኣብሔር ድማ ኣብ ሰማያት ከም ማሕበር ኣቋፂርዎም ሲ፣ እቲ ዝብልዎ ዘበለ ኩሉ ክሰምዕ፣ ኩሉ ልማንኦም ድማ ክምልስ ምዃኑ ኪዳን ይኣትሎ። እግዚኣብሔር ዝተመስገነ ይኹን። ሃሌሉያ። ከምኡ ኸዓ ኣብ ዘውልቅ 3:10 ከምዚ ይብል፣ ንኣሮን ንደቁን ድማ ነቲ ናይ ክህንነቶም ክሕልዉ እመዝዞም፣ ጓና እንተቐረበ ኸዓ ይሙት ይብል። ሕጂ ኣሮንን ደቁን ድማ እቲ ናይ ክህነቶም ክሕልዉ ማለት ንሳቶም ጥራይ ካህናት ኮይኖም ክቕፅሉ፣ ውሉዶም ጥራይ ከም ካህን ኮይኑ ክቕፀር፣ ብጀካ ካብ ኣሮን ዝተወልደ ካልእ ካህን ክኸውን ከም ዘይክእል፣ ጓና እንተቐረበ ነቲ ንሶም ክገብርዎ ዝኽእሉ፣ እቲ ንሶም ከማልድዎ ዝኽእሉ፣ እቲ ንሶም ክጽልይዎ ዝኽእሉ፣ እቲ ንሶም ኣብ መንጎ ደቂ እስራኤልን ኣብ መንጎ ኣምላኽን ኮይኖም ክገብርዎ ዝኽእሉ ክገብር እንተፈተነ ግን ሞት ይሙት ይብል። እዚ ናይ ኣይሁዳውያን ትእዛዝ እዩ። ንኣይሁዳውያን ዝተዋህበ ትእዛዝ እዩ። ንዓና ንማሕበር ዝተዋህበ ትእዛዝ ግን ኣብ ቀዳማይ ጴጥሮስ 2:5 ከምዚ ይብል፣ ፍልልይ ኢና ንርኢ ዘለና። ንስኻትኩም እውን ከም ህያዋን ኣእማን ኮይንኩም ነቲ ብክርስቶስ የሱስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ ይብል። ንኩሉ ሰብ እዩ እዚ። ነታ ማሕበር ብምልእታ፣ እቲ ኣባል ናይታ ማሕበር ብምሉኡ ሲ መንፈሳዊ ቤት ክህነጽ፣ ኣብቲ ቤት መቕደስ ከይዱ ከምልኽ ዘይኮነስ ንሱ ቤት መቕደስ ክኸውን እዩ ፃውዒት ዘለዎ። መንፈሳዊ መስዋእቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። ኣብ ኣይሁዳውያን ቤት መቕደስ ካሊእ እዩ። ኣብቲ ቤት መቕደስ ኮይኑ ዘገልግል ናይ ኣሮን ዘርኢ ዘለዎ ሰብ ካሊእ እዩ። እቲ ኣምልኾ ከቕርብ ዝመጽእ ዘሎ ሰብ ከዓ ካሊእ እዩ። ኩሉ ደረጃታት ኣለዎ። ኣብዚ ናይ ማሕበር ነገር እንተመጺኻ ግን ንሕና ከም ኩልና ከም ኣካል ብምሉኡ ኣባል ናይታ ማሕበር ዘበለ፣ ዳግም ዝተወልደ ዘበለ፣ ንሱ ንቅዱስ ክህነት ዝኸውን መንፈሳዊ ቤት እናተሃንጸ እዩ። ኣብታ ቤት እቲኣ ሓንቲ እጃም ዘለዎ እዩ። ንሱ ካህን ጥራይ እውን ኣይኮነን፣ ንሱ ቤት መቕደስ እዩ። ኣምላኽ ኣብኡ ዝሓድሮ ሰብ እዩ። እግዚኣብሔር ዝተመስገነ ይኹን። ኣብ መንጎኡ ሰብ ዘየድልዮ፣ ኣብ መንጎኡ ክማልደሉ ሰብ ዘየድልዮ፣ ብቀጥታ ምስ እግዚኣብሔር ክራኸብ ዝኽእል ጉጅለ እያ ማሕበር። እግዚኣብሔር ዝተመስገነ ይኹን። ሃሌሉያ። ስለዚ ፍልልይ ናይ ኣምልኾ ኣብ መንጎ ኣይሁዳውያንን ኣብ መንጎ ማሕበር ኣምላኽን ኣዝዩ ዓብዪ እዩ። ኣብ ሉቃስ ከምዚ ይብለና፣ ሉቃስ 1 ካብ 9 ክሳብ 10 ከምዚ ይብል፣ ከም ልማድ ካህናት ናብ ቤት መቕደስ ኣምላኽ ኣትዩ ዕጣን ክዓጥን ብዕጭ በጽሖ ይብለና። እዚ ኣቦኡ ንዮሃንስ መጥመቕ ዘካርያስ እዩ። በቲ ግዜ ዕጣን ከዓ ኩሉ እቲ ብዙሕ ህዝቢ ብወፃኢ ኮይኑ ይጽሊ ነበረ። ራእይዎ እቲ ጸላሊኡ፣ እቲ ካህን ወይ ድማ ዘርኢ ኣሮን ዘለዎ ናብቲ ቤት መቕደስ ክኣቱ ከሎ፣ ኣብኡ ኮይኑ ከዓኒ ዕጣን ክዓጥን ከሎ፣ እቲ ህዝቢ ግን ብወፃኢ ኮይኑ እዩ ዝጽሊ ነይሩ። ንሕና ግን ከምኡ ኣይኮነን ተዋሂ፣ ንማሕበር ግን ከምኡ ኣይኮነን። ሓደ ኣብ ውሽጢ ኣትዩ ብፍልይ ዝበለ ፃውዒት፣ ብፍልይ ዝበለ ተሰማዕነት ዘለዎ ዓይነት ዘርኢ ዘለዎ ወይ ድማ ኩነት ዘለዎ ሰብ የብልናን። ኣብ ማእከልና እንታይ ይብል? ኣብ ዕብራውያን 10:19-20፣ ስለዚ ኣሕዋተይ በቲ መጋረጃ ማለት ብስግኡ ዝቐደሰና ሓድሽን ህያውን መንገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና ይብለና። እምበኣር ስለዚ ኣሕዋተይ በቲ መጋረጃ ማለት ብስግኡ ዝቐደሰና፣ ነፍሲ ወከፍ ሰብ በቲ ስጋ ክርስቶስ፣ በቲ ዝተመቕለ፣ በቲ ዝተቆርሰ ስጋ ክርስቶስ ቅዱስ ኮይኑሲ ሓድሽን ህያውን መንገዲ ብደም የሱስ ናብ መቕደስ ንምእታው ሙሉእ ትብዓት ኣለዎ። ድኾነ ይኹን ሰብ ሙሉእ ትብዓት ኣለዎ። ዋላ እቲ ስኑፍ እዩ ዝበሃል፣ ነገር ግን ደም የሱስ ክርስቶስ ዝፈሰሰሉ፣ ብስጋ፣ ብምቑራስ ስጋ የሱስ ክርስቶስ ወይ ድማ በቲ ዝተሰቕለ ስጋ የሱስ ክርስቶስ ቅድስና ዝተኣወጀሉ ሰብ ስለ ዝኾነ ናብ ኣምላኽ ንምእታው፣ ናብቲ ቅድስተ ቅዱሳን ንምእታው፣ ምስ እግዚኣብሔር ጉጅም ክብል፣ ምስ እግዚኣብሔር ክዘራረብ ሙሉእ ትብዓት ኣለዎ። እቲ ትብዓቱ ካብኡ ኣይኮነን። እቲ ትብዓቱ ካብቲ ደም ዝምንጭ እዩ። እቲ ትብዓቱ ካብቲ ዝተሰቕለ ስጋ የሱስ ክርስቶስ እዩ ዝምንጩ። ስለዚ ትብዓትና ንሱ ክርስቶስ እዩ። እግዚኣብሔር ዝተመስገነ ይኹን። ንሳቶም ግን ከምኡ ኣይነበሩን። ካልእ ሰብ ኣብቲ ቤት መቕደስ ንኽኣቱ ብብዙሕ ምንቅጥቃጥን ፍርሃትን እሞ ኸዓ ዘርኢ ኣሮን ኮይኑ ካህን ተባሂሉ ዝጽዋዕ ብዕጫ ዝበጽሖ ሰብ ኣትዩ ሓንሳእ ኣብ ዓመት ኣብኡ ኮይኑ እዩ ዕጣን ዝዓጥን። እቲ ህዝቢ ግን ብደገ ኮይኑ እዩ ዝጽሊ፣ ብርሑቕ ኮይኑ እዩ ዝጽሊ። ንሕና ግን ንሕና ቤት መቕደስ ኮይና ኣባና ድማ ባዕሉ እቲ ክቕድሰና ዘለዎ፣ እቲ ኣብ ቅድሚ እግዚኣብሔር ብትብዓት ከቕርበና ዘለዎ እተሰቕለን ዝሞተን ዝተንስአን የሱስ ክርስቶስ ኣብ ውሽጥና ኣሎ። እግዚኣብሔር ዝተመስገነ ይኹን። ስለዚ ኣምልኾና በበይኑ እዩ። ንሕና ብክርስቶስ ኣቢልና ምስ ኣምላኽ ክንራኸብ ሙሉእ ትብዓት ኣለና። ካብቲ ዘርኢ ኣሮን ተባሂሉ ዝቁጸር ሊቀ ካህን ኣዚና ንበልጽ። እግዚኣብሔር ዝተመስገነ ይኹን። ምኽንያቱ ንሱ ብብዙሕ ምንቅጥቃጥ ንርእሱ ዝኸውን መስዋእቲ እውን ከይሰውአ ናብ እግዚኣብሔር ክቐርብ ወይ ድማ ንሰባት ናብ እግዚኣብሔር ከቕርብ ምንም ስልጣን የብሉን። ንሕና ግን ከም ዘለና እዩ። ንየሱስ ክርስቶስ ከም ጎይታናን መድሓኒናን ምስ ተቐበልናዮ፣ ንሱ ብመንፈስ ቅዱስ ኣብ ውሽጥና ይሓድር እሞ ንሕና ኢና ቤት መቕደስ እንኸውን። ንሕና እንኸዶ ቦታ የብልናን። ንሱ ኣባና ኣሎ። እምበኣር ኣምልኾ ማሕበርን ኣምልኾ ኣይሁዳውነትን ኣዝዩ ይፈላለ እዩ። እቲ ኣምላኽ እኳ ሓደ እንተኾነ ኣምልኾና ግን በበይኑ እዩ። ከምቲ ተስፋታትና በበይኑ ዝነበረ፣ ሕጋጋትና እውን በበይኑ ዝኾነ፣ ፃውዒትና እውን በበይኑ ዝኾነ፣ መበገሲና ነጥቢ እውን በበይኑ ዝኾነ፣ ከምኡ ኸዓ ኣምልኾና በበይኑ እዩ። እግዚኣብሔር ዝተመስገነ ይኹን። ሕጂ ኸዓ መዓልቦና እውን በበይኑ እዩ። ንደቂ እስራኤል ወይ ድማ ንዘርኢ ኣብርሃም ወይ ድማ ንኣይሁዳውያን ኣምላኽ ክጽውዖም ከሎ መዓልቦ ወይ ድማ ደስቲኒ መወዳእታ ናታቶም ካልእ፣ ንማሕበር ክጽዋዓ ከሎ ወይ ድማ እቲ ዝሃባ ደስቲኒ ኸዓ ካልእ እዩ። እግዚኣብሔር ዝተመስገነ ይኹን። እና እስኪ በቲ ናይ እስራኤላውያን ደስቲኒ ክጅምር ደስ ይብለኒ። ዝዓበየ ምድራዊ ግርማን ስልጣንን ክለብሱ እዩ እቲ ደስቲኒ። እቲ መዓልቦ ናታቶም ዝዓበየ ኣብዚ ምድሪ እዚ ዝዓበየ ግርማን ስልጣንን ረኺቦም ኣብዚ ምድሪ እዚ ክግለጹ ክቆሙ እዩ እቲ ዝዓበየ ጻውዒቶም ወይ ድማ ናታቶም ደስቲኒ። ኣብ ሮሜ 11፣ እምበኣርሲ እብል ኣለኹ፣ ኣምላኽ ንህዝቡ ዶ ደርብዮ? ያ ኣይፋሉን፣ ኣነ እኳ እስራኤላዊ ካብ ዘርኢ ኣብርሃም ካብ ዓሌት ቢንያም እየ ይብል። እምበኣርሲ እብል ኣለኹ፣ ምእንቲ ክወድቁ ድዮም እተዓንቀፉ? ያ ኣይፋሉን፣ ምእንቲ ከቕንዖም እባ ደኣ፣ ምእንቲ ምውዳቕ፣ እቲ ምውዳቖም ነህዛብ ምድሓን ክኾነሎም እዩ። ንስኻ ይብል ሽዑ ብዛዕባ ኣህዛብ ክዛረብ ከሎ፣ ንስኻ ካብቲ ብባህሪኣ ኣውሊዕ በረኻ ተቖሪጽካ ብዘይ መንገዲ ባህሪ ኣብ ጽብቕቲ ኣውሊዕ ካብ ተተኸልካስ፣ እቶም ብባህሪኦም ጨናፍር ዝነበሩ ግዳ ከመይ ኣብታ ኦም ኣውሊዕ ኣጸቢቖም ዘይትከሉ? ኣሕዋቴ፣ ብርእስኹም ብልህታት ዝኾንኩም ምእንቲ ከይመስለኩምሲ፣ ብምልኣት ኣህዛብ ክሳዕ ዝኣቱ ሓያሎ ካብ እስራኤል ትሪ ልቢ ከም ዝሓዞም፣ እዚ ምስጢር እዚ ዘይትፈልጡ ክትኮኑ ኣይፈቱን እየ። ከምቲ ጽሑፍ፣ ተበጃዊ ካብ ጽዮን ክመጽእ እዩ፣ ሓጢኣቶም ምስ ኣርሓቐ ኪዳነይ ምሳታቶም እዚ ክኸውን እዩ ዝብሎ፣ ብዘሎ እስራኤል ክድሕን እዩ። እምበኣር ናይ እስራኤል ምድሓን ኣብ መጻኢ እዩ ዘሎ። ከምዚ ከነንብቦ ዝጸናሕና ክሳዕ ምልኣት ኣህዛብ ድመጽእ ንእስራኤል ትሪ ልቢ ሒዝዎም ከም ዘሎ፣ ነገር ግን ሓደ መዓልቲ ምልኣት ኣህዛብ ምስ መጸ ወይ ድማ ማሕበር ምስ ተነጥቀት ወይ ድማ ማሕበር ናብ ሓደ ደስቲኒ ምስ በጽሐት፣ ጎይታ ምስ ማሕበር ክገብሮ ዘለዎ ነገር ምስ ወድአ ምስ እስራኤል ሓደ ሓድሽ ምዕራፍ ከም ዝጅምር እዩ ዝዛረብ ዘሎ። ክሳዕ ሽዑ ግን ደስቲኒ ናቶም ትሪ ልቢ ሒዝዎም ከም ዘሎ እዩ ዝነግር። እግዚኣብሔር ዝተመስገነ ይኹን። ብዛዕባና ክዛረብ ከሎ ግና ከምዚ ይብል። ንሕና ክሳዕ ምጽኣት ጎይታ ብህይወት ንጸንሕ ከኣ ይብል። ነቶም ዝደቀሱ ከቶ ከም ዘይንቕድም፣ እዚ ብቓል ጎይታ እብለኩም ኣለኹ። ጎይታ ባዕሉ ብናይ ትእዛዝ ጭድርታ ሊቀ መለኸት፣ መለኸት ኣምላኽ ካብ ሰማይ ክወርድ እዩ። እቶም ብክርስቶስ ዝሞቱ እውን ቅድም ክትንስኡ እዮም። ድሕሪ እዚ ንሕና ብህይወት ጸኒሕና ዘለና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና። ከምኡ እውን ምስ ጎይታ ንሓዋሩ ክንነብር። That's the destiny። እቲ ናይ መወዳእታ ናይ ማሕበር መዓልቦ ምስ ጎይታ ክንነብር ኢና ይብል። ግን ከመይ ኢልና ምስ ጎይታ ከም ንነብር ክዛረብ ከሎ ብዛዕባ ምጽኣት ጎይታና የሱስ ክርስቶስ ይዛረብ። ብዛዕባ እቲ ብሃንደበት ዝኸውን ምንጣቕ እዩ ዝዛረብ። እቲ ምንጣቕ ክኸውን ከሎ መጀመርያ እቶም ብክርስቶስ ዝደቀሱ ክትስኡ እዮም። እቶም ብህይወት ዘለና ድማ ምስኦም ሓቢርና ናብ ሰማያት ኣብ ኣየር ምስኡ ክንራኸብ ምዃንና እዩ ዝዛረብ ዘሎ። እግዚኣብሔር ዝተመስገነ ይኹን። ብህይወት ጸኒሕና ዘለና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንለዓል፣ that's the destiny። ብደበና ካብዚ ምድሪ እዚ ክንለዓል ኢና። ሽዑ ናይ ማሕበር መወዳእታ ይኸውን። መዓልቦ ናይ ማሕበር እምበኣር ብደበና ካብዚ ምድሪ እዚ ክትለዓል ኮላ እያ። እግዚኣብሔር ዝተመስገነ ይኹን። ሽዑ ኣብ ሰማያት ምስኡ ክንራኸብ ኢና፣ ንሓዋሩ ከዓ ምስኡ ክንነብር ኢና ዝብል ሓሳብ ቀስ ኢልና ክንሪኦ ኢና። ግን መዓል መወዳእታ ናይ ማሕበር ኣብዛ ምድሪ እዚኣ ጎይታ የሱስ ክርስቶስ ካብዚ ምድሪ እዚ ኣልዒሉ ክወስዳ ከሎ እዩ። መጀመርታ ናይ እስራኤል ንምድሓን ወይ ድማ እቲ ተሪር ልቦም ዝፈኽሰሉ ድማ ሽዑ ክኸውን እዩ። እግዚኣብሔር ዝተመስገነ። እምበኣር መዓልቦ ናይ ማሕበርን መወዳእታ ናይ ደስቲኒ ናይ ማሕበርን ናይ ኣይሁድን በበይኒ እዩ። ገለገለ ጥቕስታት ንኣይሁድ ኣመልኪቱ ክዛረብ ከሎ ንኣይሁድ እዩ ዝምልከት። እቲ ንማሕበር ኣመልኪቱ ዝዛረብ እዚ ሕጂ ምንጣቕ እዚ ብጀካ ንማሕበር ንኻልእ ናይ እስራኤል ዓሌት ኣይምልከትን እዩ። ንኣይሁድ ኣይምልከቶምን እዩ። ምንጣቕ ንማሕበር እዩ። ነቶም ብክርስቶስ ዝደቀሱ ቅድም ይትንስኡ እዩ ዝብል። ድሕሪኡ ድማ እቶም ብህይወት ዘለና ብደበና ኣብ ኣየር ምስኡ ንምቕባል ጎይታ ክንለዓል ኢና እዩ ዝብል። እግዚኣብሔር ዝተመስገነ ይኹን። ንዕኦም ክዛረቦም ከሎ ከምዚ ይብል ኣብቲ ናይ መወዳእታ ዘመናት፣ ንህዛብ ከኣ ሰንደቕ ዓላማ ክተኽለሎም፣ ነቶም ካብ እስራኤል እተሰጉ ድማ ከኣኻኽቦም፣ ነቶም ካብ ይሁዳ ፋሕ ዝበሉ እውን ካብ ኣርባዕተ መኣዝን ምድሪ ከኣኻኽቦም እየ ይብል። ኣብ ኢሳያስ 11 ካብ 1 ክሳብ 12 ዘሎ ተሪኢኹሞ፣ ደቂ እስራኤል ሓደ መዓልቲ ካብ ኣርባዕቲኡ መኣዝን ምድሪ ከም ዝተኣኻኸቡ፣ ስቲል ጀሚሩ ኣሎ እቲ ምትእኽኻብ፣ ስቲል ይካየድ ኣሎ እቲ ምትእኽኻብ። ካብኡ ብዝበለጸ ግን ንሳቶም ክተኣኻኸቡ ምዃኖም እዩ መጽሓፍ ቅዱስ ዝዛረበና። ነዚ ተስፋ እዚ እዮም ዝጽበይዎ ዘለዉ። ክሳዕ ሕጂ በዚ ትንቢት እዚ እዮም ዝነብሩ ዘለዉ። ንማሕበር ግን ከምዚ እዩ ዝብላ፣ ኣብ ቤት ኣቦይ ብዙሕ ማሕደር ኣሎ፣ እዚ እንተዘይህሉስ ምበልኩኹም ነይረ። ስፍራ ክዳልወልኩም እኸይድ ኣለኹ። ከይደ ስፍራ ምስ ኣዳለኹልኩም ኣብቲ ኣነ ዘለኹዎ ንስኻትኩም ኣብኡ ምእንቲ ክትኮኑስ ተመሊሰ ክመጽእ እየ፣ ናባይ እውን ክወስደኩም እየ ዝብል። ንማሕበር ናባይ ክወስደኩም እየ። ንደቂ እስራኤል ግን ካብ ኣርባዕቲኡ መኣዝን ምድሪ ከኣኻኽበኩም። ንሕና ክንከይድ ከለና ንሶም ክተኣኻኸቡ፣ ምትእኽኻብ ክውድኡ እዮም። ንሕና ክንለዓል ከለና ናታቶም ምትእኽኻብ ክውዳእ እዩ። ሽዑ ምሳታቶም ሓድሽ ዝኾነ ኪዳን ክኣቱ፣ ሽዑ ንኣታቶም ናይ ምድሓን ደገ ክኸፍተሎም፣ ሽዑ ናይ ንስሓ መንፈስ ከውርደሎም ምዃኑ መጽሓፍ ቅዱስ ኣብ ብዙሕ ክፋላት ይዛረበና። እግዚኣብሔር ዝተመስገነ ይኹን። ኣብ ተሰሎንቄ ከምዚ ይብል፣ መርዓቲ ገንሸል በፂሑ፣ መርዓቱ እውን ተዳልያ እያ። እሞ ንተሓጎስ ባህ ድማ ይበለና፣ ንዕኡ እውን ክብሪ ንሃቦ ክብል ከሎ ሰማዕኩ። ብን ዝበለ ጻዕዳ ክዳን ክትክደን ከዓ ተዋህባ። መን እያ? እታ ማሕበር። እቲ ሻሽ እቲ ድማ ጽድቂ እቶም ቅዱሳን እዩ። ንሱ ኸዓ እቶም ናብ ድራር መርዓ እቲ ገንሸል እተዓደሙ ብፁዓን እዮም ይብል። እዚ ኩሉ ብዛዕባ እታ ማሕበር ዝዝረብ ዘሎ ጥቕስታት እዩ። እግዚኣብሔር ዝተመስገነ ይኹን። ንኣታቶም ዝተዋህበ ተስፋ ኸ ጽዮን ክመጽእ እዩ፣ ሓጢኣቶም ምስ ኣርሓቐ ኪዳነይ ምሳታቶም እዚ ክኸውን እዩ ዝብል ዘሎ ንኣታቶም ዝተዋህበ ብሕጂ ዝኸውን ተስፋ እዩ። ናህና መዓልቦ ምስ ተወድአ ናታቶም ነገር ክጅምር ምዃኑ መጽሓፍ ቅዱስና ብብዙሕ ነገር ይምስክረልና። እግዚኣብሔር ዝተመስገነ ይኹን። ከምዚ ይብል ኣብ ኤርምያስ 32:37 ክሳዕ 38 ስቲል ዝጽበይዎ ቃል እዩ እዚ። ካብ ብኹራይ ብቁጣዓይን ብዓብዩ ነድርን ዝሰገኩኹም ኩሉ ሃገር ከኣኻኽበኩም እየ። ናብታ ስፍራ ድማ ክመልሰኩም ብድሓን እውን ከንብረኩም እየ። ንሳቶም ህዝበይ ክኾኑ እዮም፣ ኣነ እውን ኣምላኾም ክኸውን እየ ይብል። ኣብ ኤርምያስ እዩ ተጻሒፉ ዘሎ እዚ። እዚ ኣብ ምፍጻም ዳ እዩ ዘሎ እምበር ገና ኣይተፈጸመን። እግዚኣብሔር ንሱ ኣምላኾም፣ ንሱ ከዓ ህዝቡ ዝኾኑሉ ግዜ ማሕበር ካብዚ ምድሪ እዚ ምስ ተላዕለት እዩ። ናይ ማሕበር ነገር ምስ ተወድአ እግዚኣብሔር ሕጂ ምስ ማሕበሩ እዩ ዘሎ። እግዚኣብሔር ኩሉ ጉዳዩ ምስ ማሕበር እዩ ዘሎ። እግዚኣብሔር ዝተመስገነ ይኹን። ንዕኦም ትሪ ልቢ ሒዝዎም ኣሎ እዩ ዝብል። ናይ ኣሕዛብ ነገር ምስ ተወድአ፣ ናይ ማሕበር ነገር ምስ ተወድአ ናታቶም ነገር ድማ ክጅምር እዩ። ንሕና ግና ሃገርና ኣብ ሰማያት እያ፣ ካብኣ ድማ መድሓኒና ጎይታና የሱስ ክርስቶስ ንጽበ ኣለና። ንሱ በቲ ኩሉ ዝመልከሉ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክንመስል ነዚ ናይ ውርደት ስጋና ክልውጦ እዩ ይብል ኣብ ፊልጵ። ናይ ማሕበር ስጋ ክልወጥ እዩ። ኩሎም ምእመናን ናይ ማሕበር ሓደ መዓልቲ ክልወጡ እዮም። እግዚኣብሔር ሓደ ኩነት ክመጽእ እዩ። እግዚኣብሔር ዝተመስገነ ይኹን። ብዘለዉ ኣባላት ናይ ማሕበር ዝልወጥሉ፣ ካልእ ስጋ ዝሕዝሉ፣ ካልእ መልክዕ ዝሕዝሉ፣ ካብዚ ምድሪ እዚ ድማ ዝጉዕዝሉ፣ እዚ እቲ ደስቲኒ ናይ ማሕበር እዩ። እቲ ደስቲኒ ናይ ደቂ እስራኤል ግና ከምዚ ይብል። ካልእ ተስፋ ኣብ ኤርምያስ 16፣ 14፣ 15 ገና ዘይተፈጸመ ክፍጸም ዘለዎ። ስለዚ እንሆ ንደቂ እስራኤል ካብ ግብፂ ዘውፅአ እግዚኣብሔር ህያው እዩ ዘይበሃለሉ ዘመን ግና እቲ ንደቂ እስራኤል ካብ ሃገር ሰሜን ካብ ሃገር ጎግዎም ዝነበሩ ኩሉ ሃገር ዘውፅአ እግዚኣብሔር ህያው እዩ ዝበሃለሉ ዘመን ክመጽእ እዩ። ኣነ ድማ ናብታ ነቦታቶም ዝሃብክዋ ሃገሮም ክመልሶም እየ ይብል እግዚኣብሔር ይብል። እግዚኣብሔር ክጽዋዕ ከሎ ኣብ ደቂ እስራኤል እቲ ካብ ግብፂ ዘውፅኣና እግዚኣብሔር ተባሂሉ እዩ ዝስመ ነይሩ። መፀውዒ ሽሙ ወይ ድማ መለለይኡ እቲ ዓብዪ ተግባራቱ ንሱ ድማ እንታይ እዩ? ንደቂ እስራኤል ካብ ግብፂ ዘውፅአ ተባሂሉ እዩ ዝፅዋዕ። ኣብ መወዳእታ ግን እቲ ካብ ግብፂ ዘውፅአ ሃሲሱ እንዲሁ ክንደይ ሸሓት ዓመታት ኮይኑ እንዲሁ ኣብ ኣርባዕተ መኣዝን ግን ፋሕ ኢሎም ንዓመታት ተቐሚጦም ኣለዉ። ካብቲ ጎይታ ዝመጻሉ ክሳዕ ሕጂ ኣብ ኣርባዕቲኡ መኣዝን ናይ ምድሪ ፋሕ ኢሎም ኣለዉ። እዛ ምዕራፍ እዚኣ፣ እዛ ትንቢት እዚኣ ክትፍጸም ኮላ ግና ሽም ናይ እግዚኣብሔር ኣብ ደቂ እስራኤል ክልወጥ እዩ። እንታይ ክብል እዮም መስለካ? እግዚኣብሔር እቲ ካብ ሃገር ሰሜን፣ ካብቲ ሰጊግዎም ዝነበረ ኩሉ ሃገር ዘውፅአ እግዚኣብሔር ተባሂሉ ክፅዋዕ እዩ። ካብ ሰሜን፣ ካብ ምዕራብ፣ ካብ ደቡብ፣ ካብቲ ሰጊግዎም ዝነበረ ኩሉ ዘውፅአ እግዚኣብሔር ተባሂሉ እዩ ክፅዋዕ። ሽሙ እምበኣር ነቲ እቲ ዳሕረዋይ ዝገብሮ ዓይነት ግብሪ ንዕኡ እናለዓሉ እዮም ክዛረቡ። ደቂ እስራኤል እግዚኣብሔር ምስ ደቂ እስራኤል ኣይወደን። እስቲል ምስ ደቂ እግዚኣብሔር ክገብሮ ዘለዎ ነገራት ኣሎ። ምስ ማሕበር እዩ ኣብ ሰዓት እዚ እግዚኣብሔር ዝሰርሕ ዘሎ። ነገር ግን ናይ ማሕበር ነገር፣ ናይ ማሕበር ደስቲኒ፣ ንዓልቦ ናይ ማሕበር ምስ ተወድአ ምስ ደቂ እስራኤል ክገብሮ ዘለዎ ጉዳይ ኣለዎ እዩ። እግዚኣብሔር ዝተመስገነ ይኹን። እግዚኣብሔር ንህዝቡ ኣይደርበዮን። ነገር ግን ኣብዚ እዋን እዚ ግን እቲ ግዜ፣ እቲ ዲስፐንሴሽን ናይ ማሕበር ግዜ እዩ። እግዚኣብሔር ዝተመስገነ ይኹን። እምበኣር እታ ሓድሽ ኪዳናዊት ዝኾነት ማሕበር ኣምላኽ ምስዚ ናይ ኣይሁዳውያን መዓልቦ ርክብ የብላን። ምስ ናይ ኣይሁዳውያን ኣምልኾ ርክብ የብላን። ምስ ናይ ኣይሁዳውያን ተስፋ ርክብ የብላን። ምስ ናይ ኣይሁዳውያን ኪዳን ርክብ የብላን። ምስ ናይ ኣይሁዳውያን ኩሉ ነገራት ርክብ የብላን። ንዓ ዝተዋህበ ተስፋ፣ ንዓ ዝተዋህበ ናይ ኣምልኾ ስርዓት፣ ንዓ ዝተዋህበ ኪዳን፣ ንዓ ዝተዋህበ ማዕልቦ፣ ንዓ ዝተዋህበ ሕጋጋት እዩ ዘለዋ። ስለዚ ነቲ ቃል እግዚኣብሔር ብትኽክል ክንመቕሎ ክንክእል እግዚኣብሔር ይደግፈና። እቲ ንደቂ እስራኤል ዝተዋህበ ሕጋጋት ንዓና ኣይኮነን፣ እቲ ንደቂ እስራኤል ዝተዋህበ ደስቲኒ ከዓ ንዓና ኣይኮነን። ስለዚ እቲ ንደቂ እስራኤል ዝተዋህበ ንደቂ እስራኤል፣ እቲ ንዓና ንማሕበር ዝተዋህበ ንማሕበር ጌርና ክንወስዶ እግዚኣብሔር ይደግፈና። ኣብ ዘመናት ኣብ ታሪክ ግን ኩሉ እቲ ናይ ደቂ እስራኤል ንዕኦም ጌራ ዝወሰደት ማሕበር ወይ ድማ ቤተ ክርስቲያን ስቲል ኣብ ኩሉ ኣካይድኣ ኣብ ዝሓለፈ ኣሽሓት ዓመታት ማለት እዩ፣ ዝሓለፈ 2000 ዓመታት፣ ካህናት ከም ናይ ደቂ እስራኤል ካህናት ኣቑማ፣ ቤት መቕደስ ከም ናይ ደቂ እስራኤል ቤት መቕደስ ኣቑማ፣ ካልእ ቅዱስ ዝብሎ ቦታታት ኣቑማ፣ ካልእ ክግበር ብዙሕ ነገራት እዩ ቆይሙ ኣብ ቤተ ክርስቲያን ክሳዕ ሕጂ ድማ ከም ልምዲ ዝኸይድ ዘሎ። እግዚኣብሔር ግን ምዚ ጉዳያት እዚ፣ ምዚ ነገራት እዚ ጉዳይ የብሉን። ቤት መቕደስ ተኮይኑ ንእግዚኣብሔር ሓንቲ ቤት መቕደስ እያ ዘላቶ፣ እሳ ከዓ ኣብ እስራኤል እያ ዘላ፣ እሳ ከዓ ንደቂ እስራኤል ንኣይሁዳውያን ዝተዋህበት እያ። ቤት መቕደስ ኣምላኽ ንሕና ኢና። ናብ ዝኾነ ኸይድና እነምልኸሉ ቦታ ሰክሬት ቅዱስ እንብሎ ጉዳይ የብልናን። ቅዱሳን ንሕና ኢና። እግዚኣብሔር ዝተመስገነ ይኹን። እምበኣር፣ ዝተፀዋዕትሉ ዕላማ፣ ዝተፀዋዕትሉ ደስቲኒ ፅቡቅ ጌራ እንተ ኣለልያ ካብ ኣይሁዳውያን 10 ሻዕ እናመፀ ዝፀዓና ዘሎ ፅዕነታት ናይ ሕጊ ይኹን ናይ ስርዓት ካብኡ ነፃ ወፅያ እንተትኸይድ ማሕበር ኣምላኽ ክሳዕ ሕጂ ኣብ ዘላቶ ጥራይ ጠጠዋ ይንበለትን። እታ ብክርስቶስ የሱስ ዝተመስረተት ማሕበር ህያው ኣምላኽ ምስ ኣይሁዳውያን ምፅንባር ማለት ዓብ ክሳራ እዩ። ኣብ ታሪክ ዓብ ክሳራ እዩ ኮይኑ። ሎሚ ግን እታ ማሕበር ናይ በይና ከም ማሕበር ክትጓዓዘሉ ዘለዋ መድረኽን ከም ማሕበር ክትጓዓዘሉ ዘለዋ ጎደናን ሒዛ ክትከይድ ካብ ኩሉ ፅልዋታት ናይ ኣይሁድነትን ናይ እስራኤላውያንን ነፃ ወፅያ ነቲ ዝተዋህባ ኪዳን ጥራይ ሓልያ ነቲ ዝተዋህባ መዓልቦ ክትፅበ እግዚኣብሔር ይደግፋ። እግዚኣብሔር ዝተመስገነ ይኹን። ንሕና ኢና እቶም ማሕበር፣ እግዚኣብሔር ይደግፈና። ጎይታ ይባርኽኩም።